ኮይኑ ግና ፍቕሪ። ሰላም ሰላም ክቡራት ተኸታተልቲ ናይዚ ቻነል፣ ከመይ ትኾኑ? ኣነ ኣምላኽ ይመስገን ብጣዕሚ ጽቡቕ ኣለኹ። ሰናይ ክትህልዉ ኸኣ ናይ ወትሩ ምንየተይ እንዳበልኩ፣ እምበኣርከስ ሎሚ ኸኣ ክቡራት ተኸታተልቲ ብሓደ ኣገዳሲ ዝበልኩ ሓበሬታ ተመሊሰኩም ኣለኹ ማለት እዩ። ንሱ ኸኣ መቐጸልታ ናይ ዝሓለፈት ቪድዮ ኮይኑ፣ ብዙሓት ኤርትራውያን ብሰንኪ ፓስፖርት ዘይምህላው፣ ናይ ዓመት መንበሪ ወረቐት ይወሃበና እሞ ፓስፖርት ዘይብሉ ማለት እዩ። ብሰንኪ እዚ ከኣኒ ነዊሕ ዓመታት ጌርና ስድራና ክንርኢ ኣይከኣልናን ኣለና ማለት እዩ። ናይዚ ሽግር እዚ ዳርጋ ብዙሕ ሰብ ክትብሎ ትኽእል ኢኻ ማለት እዩ። ስለዚ ከምኡውን ብዙሕ ንቦርሻፍት፣ ኤምባሲ ናይ ሃገርኩም ከይድኩም ፓስፖርት ኣምፁልና እንዳበሉና እንዳተባሃልና ንግደድ ኢና። ናብኡ እውን ክንደይ ሰብ እውን ከይዳ ተምፅኣ ክንደይ ትፍትን ማለት እዩ። ግን ኣብኡ ከይድና ንበሃሎ ከዓኒ ኩላትና ከም ንፈልጦ፣ ሓደ ናይ ጣዓሳ ሮያ ኤርክሌሩን ኡንተርሽራይብን ንበሃል ማለት እዩ። ካልኣይ ከዓኒ 200 ማለት እዩ። 200 ክንከፍል ከዓ ንግደድ ነርና ማለት እዩ። ኦኬ፣ ንግዚኡ እቲ 200 እኮ ጠጠው ኢሉ ኣሎ ይበሃል እንተሃለወ፣ ግን እቲ ንፁር ሓበሬታ ዘሎ ግን እዚ ሮያ ኤርክሌሩን ኡንተርሽራይብን ዝበሃል ግን ቀጻሊ ንግደድ ኣለና ማለት እዩ። ስለዚ ካብ ከምዚ ብምብጋስ ከዓኒ ሓደ ኤርትራዊ ብዛዕባ እዚ ጉዳይ እዚ ከሲሱ ኣብ ዝለዓለ ደረጃ ጉዳዩ ኣብፂሕዎ ማለት እዩ። ኣብቲ ቡንደስፈርቫልቱንስጌሪሽት ዝበሃል ማለት እዩ። እቲ ላዕለዋይ ቤት ፍርዲ ኣብኡ ምስ በፅሐ ጉዳዩ ግን፣ እዚ ኤርትራዊ ክስዕር ክኢሉ ማለት እዩ። ብመሰረት ንሱ ዝሰዓሮ ከዓኒ፣ እቲ ቡንደስፈርቫልቱንስጌሪሽት ዝበሃል ኣብቲ ናቱ ዌብሳይት ፔጅ ናቱ ፅሒፍዎ ኣሎ። ኤርትራዊ ካብ ኤምባሲ ናይ ሃገሩ ከይዱ ፓስፖርት ከምፅእ ክግደድ ከም ዘይብሉ ማለት እዩ። ናብኡ ንኸይዱ ንኸምፅእ ምግዳድ ማለት ናይ ጣዓሳ ምፍራም ብሓፂሩ ስለ ዘሎ ማለት እዩ። እዚ ሮያ ኤርክሌሩን ኡንተርሽራይብን ዝበሃል ናይ ጣዓሳ ክንፍርም ንግድድ ምዃንና ስለ ዝተረጋገፀ ክግደድ ከም ዘይብሉ ዳይሬክት ብመሰረት እዚ ተፃሒፉ ዘሎ ኣብዚ ነዚ እንተኣሽሙ እዚ ነዚ ኣብዚ ተፃሒፉ ዘሎ ውሳነ ሒዝካ ናብ ኣውስለንዳ ቢሆርድ ናብ ነንነብረሉ ከባቢ ማለት እዩ። ኣውስለንዳ ቢሆርድ ናብኡ ብምኻድ ዳይሬክት ፓስፖርት ክንወስድ ንኽእል ኢና ማለት እዩ። ክቡራት ተኸታተልቲ፣ እዚ ድብለኩም ዘለኹ ብግብሪ ዝተረጋገፀ ማለት እዩ። ንኣብነት ኣነ ኣብ ኖርድ ራይን ቬስትፋለን ማለት እዩ ክዝርዘር እንከሎ ኣብዚ ኢና ንነብር ማለት እዩ። ኣነ ካብ ዝረኣኽዎም ጥራይ ብዙሓት ብዙሓት ነዚኣ ሊንክ እዚኣ ሒዞም ብምኻድ ማለት እዩ በቃ ዳይሬክት ፓስፖርት ክህብዎም ክኢሎም ማለት እዩ። ስለዚ ክቡራት ተኸታተልቲ ክንደይ ኣሕዋትና ኣለዉ እዮም ብከምዚ ዝጭነቁ። እቶም ንፈልጦ ፈሊጥና ኣለና፣ ፈሊጥና ከዓኒ ኣሕዋትና ከዓኒ ነማኽሮም እንታይ ክገብሩ ከም ዘለዎም። ካብኡ ተበጊሰ ኣነ ከዓኒ ብዙሓት ስለ ዝረኣኹ፣ ብዙሓት ዝተረጋገፀ ጭብጢ ስለ ዝረኣኹ እየ ነዚ ክሰርሖ ክኢለ ማለት እዩ። ስለዚ ኣበይ ኣቲና ንረኽቦ ስለ ዘለካ ክትብሉ ትኽእሉ ኢኹም። ንሱ ከዓኒ ኣብ ጎግል ትኣትዉ ትኽእሉ ኢኹም። ኣብ ጎግል ኣቲኹም ኣብቲ ቡንደስፈርቫልቱንስጌሪሽት ፕሬስ ሚታይሉንግ ኢልኩም እንተ ደኣ ፅሒፍኩም ዳይሬክት ክመፀልኩም ይኽእል እዩ። ኣብታ ፕሬስ ሚታይሉንግ ገለ ዝብል ናይ 2022 ዝተገበረ እዩ ማለት እዩ። ኣብኡ ኣቲና እንተ ደኣ ክሊክ ጌርና ንኣብነት ረእይዎ ኣብዚ ንህለና ይመፅእ ማለት እዩ። ክቡራት ተኸታተልቲ ኣብዚ ንህለኒ እሳቶም ዝፀሓፍዎ ማለት እዩ። ብዛዕባ እዚ እንተኣሽሙ እዚ፣ ኦኬ፣ ብዶች ዘሎ እዚ ማራ ኣዝዩ ብዙሕ እዩ ማለት እዩ። እቲ ኖርማል እንተኣሽሙ ከይበልና ሓፈሻዊ ኩሉ ከብበልኩም ምኽኣልኩ ገለ፣ ከምኡ ግን ኣብዚ ንህለኩም der Kläger ist eritreischer Staatsangehöriger ገለ ብላ ኣሎ። ብሓፂሩ እቲ ከሳሲ ኤርትራዊ እዩ ነይሩ። ብዛዕባኡ እዩ ዝሙሉእ ኣብዚ ትሪእዎ ዘለኹም ማለት እዩ። ንሱ ብሰንኪ ንሱ እንተኣሽሙ ዝገበሮ ኣብ መወዳእታ ከም ዝተዓወተን፣ እቲ ክዕወቶ ዝኸኣለ ከዓ እቲ ሮያ ኤርክሌሩን ኡንተርሽራይብን ክገብር ግድድ ምዃኑ ንሱ ከዓ ስለ ዝተረጋገፀ በዚ ጉዳይ እዚ ከዓኒ ክዕወተሉ ክኢሉ ማለት እዩ። ነዚ ጉዳይ እዚ ክቡራት ተኸታተልቲ ነዚኣ እንተ ደኣ ኣሪእኹሞም ትኽኢልኩም ኣብቲ ናትኩም ኣውስለንዳ ቢሆርደ ከይድኩም ነዚኣ እንተ ደኣ ኣሪእኹሞም ዳይሬክት ወረቐትኩም እዮም ዝህቡኹም ክቡራት ተኸታተልቲ። ዳይሬክት ወረቐትኩም ይህቡኹም ማለት እዩ። ነዚ ብኸመይ ጌርኩም ትብልዎ ንዝብል ሕቶ ከዓኒ፣ ያ ዋላ ናብ ትግርኛ ቀይርኩም ከተረጋግፁ ትኽእሉ ኢኹም። ንኣብነት ሕጂ ኣነ ናብ ትግርኛ ክቀይሮ እየ። ናብ ትግርኛ ቀይረ ነዚ እውን ኣነ ሕጂ ክሪኦ ይኽእል እየ ማለት እዩ። ክቡራት ተኸታተልቲ ከምዚ ገይረ ርእይዎ። ሕጂ ኣነ ናብ ትግርኛ ቀይረ ኣለኹ ርእይዎ። ብትግርኛ ክንብቦ ይኽእል እየ። ናይ ንስሓ መግለጺ እንተ ደኣ ኣድልዩ ፓስፖርት ምርካብ ከም ዘይምኽንያታውነት ገለ ዝብል ማለት እዩ። ብሓፂሩ ጋዜጣዊ መግለፂ ዝሃቦ እንተኣሽሙ እዚ ብምሉእ ርእይዎ። እዚ ብዛዕባ እዩ ዝገልፅ ማለት ከምዚ ጌርና ኣንቢብና እውን ትግርኛ ክንርድኦ ንኽእል ኢና። እንታይ እዩ ዝብል ዘሎ ኢልና ብትግርኛ ክንርድኦ ንኽእል ኢና ማለት እዩ። ክቡራት ተኸታተልቲ፣ ነዚኣ ብምሓዝ ዳይሬክት ናብቲ ናትኩም ንናይ ከባቢኹም Ausländerbehörde ከይድኩም ጉዳይኩም ከተሳልጡ ትኽእሉ ኢኹም ብዘይ ሓደ ነገር ማለት እዩ። ዝሓትኹም ነገር የብሎም፣ ገለ የብሎም። ከይድኩም ኣነ ፓስፖርት ደልየ ትብሉ፣ ፓስፖርት ክተምፅእ ኣይትኽእልን ኢኻ እንተ ደኣ ኢሎምኩም፣ ኣነ ፓስፖርት ከምፅእ ካብ ኤምባሲ ናይ ሃገረይ ከይደ ፓስፖርት ከምፅእ ዘይክእል ምኽንያት ነዛ ፅሕፍቲ እዚኣ ጥራይ ኣርእይዎም። ብዶች ጌርኩም ትገልፁሎም። ምኽንያቱ ኣነ ከምዚ ከምዚ ይበሃል እየ። ንዝያዳ ምርግጋፅ ከዓኒ ውሳነ ናይ Bundesverwaltungsgericht ጌርኩም ከዓኒ ተርእይዎም ማለት እዩ። ዝረኣኹሞም፣ ካብኡ ሽዑ ዝሓትኹም ነገር ወላ ሓደ የለን ማለት እዩ። ጃስት በቃ፣ ንሳቶም ነዚኣ ከም መረጋገፂ ጥራይ እዮም። እንተዘይፈለጡ ፀኒሖም እቶም Ausländerbehörde፣ ደው ኢሎም እዮም ከረጋግፁ ዝኽእሉ ማለት እዩ። ናብቶም Bundesverwaltungsgericht ደው ኢሎም ከረጋግፁ ይኽእሉ እዮም። እንተዘይኮይኑ ግን ሎሚ ኣብ ኩሉ Ausländerbehörde ዳርጋ ተዘርጊሑ እዩ። ብኩሉ፣ ኩለን ፈሊጠን ነዚ ጉዳይ እዚ ማለት እዩ። ስለዚ፣ ቅድሚ ሕጂ ክነረጋግፅ ኢና ይብልዎም ነይሮም ነቶም ኣቐዲሞም ነዚ ሒዞም ዝኸዱ ማለት እዩ። እዞም ድሒሮም ዝኸዱ ገለ ግን ፈሊጦም ስለ ዝፅንሑ ኢሚድየትሊ ኣብኡ ከለዉ በቃ፣ ኣፈሪሞም ገለ ጥራይ ይሰድዎም ማለት እዩ። ኣፈሪሞም መዓልቲ ቆፀራ ቆፂሮም መዓስ መፂኦም ነቲ ፓስፖርቶም ክወስድዎ ከም ዘለዎም ጥራይ ቆፂሮም ይሰድዎም ማለት እዩ። ስለዚ ክቡራት ተኸታተልቲ፣ እዚ ዕድል እዚ ከይሓልፈና ንጠቐመሉ። ከይፈለጥና ብዝያዳ ከይሓልፈና ደኣ እምበር እንተፈሊጥናዮ ኦልሬዲ ፈሊጥናዮ ኣለና ማለት እዩ። ስለዚ ንዘይፈለጡ ክፈልጡ ከዓኒ እዛ ተኣሽሙ እዚ መልእኽቲ እዚ ሓበሬታ እዚ ሼር ንበሎ። ብዙሕ ሰብ ብከምዚ ይሳቐ ነይሩ እዩ፣ ግን ምናልባት፣ ስሊ ሕጂ እውን ክሳብ ሕጂ እውን ክህልዉ ስለ ዝኽእሉ ማለት እዩ። እዚ ክቡራት ተኸታተልቲ ሓጋዚ ኮይኑ ክትረኽብዎ ተስፋ ይገብር። ብዝተረፈ ክቡራት ተኸታተልቲ ክሳብ ኣብ ዝመጽእ፣ ኣብ ዝቕጽል ቪድዮ ክሳብ ንራኸብ ሰላም ወሰናይ ምሳኹም ይኹን። ባይ ባይ።